ልዕሊ 5,000 ሶማላውያን ናብ ኤርትራ ወተሃደራዊ ስልጠና ከም ዝወሰዱ ተገሊጹ። ኣብ ትግራይ ከቢድ ስንክልና ዘጋጠሞም ኣባላት ሰራዊት ኤርትራ ኣብ ደንጎሎ ይእለዩ ኣለዉ። ኣሜሪካ ሰራዊት ኤርትራን ሚሊሻታት ኣምሓራን ካብ ትግራይ ክወፁ ንቀዳማይ ሚኒስትር ኢትዮጵያ ፀቕጢ ምግባር ተቐጽላላ። ሰላም ዝኸበርኩም ተኸታተልትና፣ እዚ ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብ ኤርትራን ከባቢያን ኣብ ዝሓለፈ ሰሙን ዝተራእዩ ምዕባለታት ዘደስስ መደብና እዩ። ኣብ ሰሙን እዚ ብተወሳኺ ኣብ ሊብያ ኣብ ሕማቕ ኩነታት ወዲቖም ዝርከቡ ልዕሊ 200 ኤርትራውያን ናብ ውሕስቲ ሃገር ክሰጋገሩ ዝጠልብ ሰላማዊ ሰልፊ ኣካይዶም። መራሕቲ ኤርትራን ኢትዮጵያን ምስ ፕሬዚደንት ደቡብ ሱዳን ንምዝራብ ከተማ ጁባ ኣትዮም። ሱዳን ኣብ ሓደ መዓልቲ መራኽብ ኩናት ሩስያን ኣሜሪካን ኣንጊዳ ዝብሉን ካልእ ትሕሶታትን ክንርኢ ኢና። ኣብዚ መደብ እዚ ንዝፍነው ትሕሶታትን ካልእን ብሰፊሑ ኣብ መርበብ ሓበሬታ ኤረና.ኦርግ ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ፣ ላይክ፣ ሼር ብምባል ኣብ እዋኑ ክትረኽብዎ ከም እትኽእሉ ብትሕትና ክንሕብረኩም ንፈቱ። ክሳብ ፍጻሜ ምሳና ክትፀንሑ ዝዕድመኩም ቢንያም ስሞኔ። ሰናይ ምክትታል። ካብ 19 ታሕሳስ 2019 ኣትሒዙ ክሳብቲ ብሰንኪ ለበዳ ኮሮና ቫይረስ በረራታት ደው ዝበለሉ መጋቢት 2020 ወተሃደራት ሶማል ዝፀዓና ነፈርቲ ካብ ሞቃዲሾ ተበጊሰን ናብ ኤርትራ ይበራ ምንባረን መርበብ ሓበሬታ ጋርወ ሓቢሩ። እቲ ኣብ ሶማል ሓደ ካብ ዓበይቲ ማዕከናት ዜና ዝኾነ መርበብ ሓበሬታ ጋርወ ንምርምራዊ ፀብጻብ ብምጥቃስ ኣብ ዘቕረቦ ዜና መብዛሕትኦም ናብ ኤርትራ ዝሰላኩ ሶማላውያን ብሃገራዊ ድሕነትን ፀጥታን ሶማል ዝተመልመሉ ኮይኖም ኣሳት 135 ዓበይቲ ዓድን ኣባላት ፓርላማ ሶማልን እውን ኣበርክቶ ከም ዝነበሮም ኣመልኪቱ። ብመሰረት ማዕከን ዜና ዘቕረቦ ፀብጻብ ብሓፈሻ ካብ 5 ክሳብ 7,000 ዝግመቱ ሶማላውያን ወተሃደራት ናብ ኤርትራ ከም ዝሰላኩ ብምጥቃስ እቲ ቁፅሪ ካብዚ ከም ዝውሕድ ዝሕብሩ ምህላዎም እውን ኣገንዚቡ። ካብዞም ናብ ኤርትራ ዝሰላኩ ኣሽሓት ሶማላውያን ወተሃደራት ኣብ ኩናት ትግራይ ካብ ዝተሳተፉ ኣሳት 300 ከም ዝሞቱ ድሕሪ መቅልሑ ኣብ ሶማላውያን ኣዴታት ቁጥዐን ተቃውሞን ኣስዒቡ እዩ። ድሕሪ ተቃውሞ ኣዴታት ሶማል ፈደራላዊ መንግስቲ እታ ሃገር ናብ ኤርትራ ዝልእኮም መንስያት ሶማል ንስልጠና ዳ እምበር ናብ ኩናት ከም ዘይኮነ ይገሊጹ። ተቃውሞ ኣዴታት ሶማል ንምርግጋ ኣብ ኤርትራ ካብ ታዕሊም ዝነበሩ ሶማላውያን ነናብ ስድራ ቤቶም ክድውሉ ከም ዝተፈቅደሎም፣ ሓንቲ ስድራ ድማ ውላዳ ኣብ እዋን ታዕሊም ብሓደጋ ከም ዝሞተ ብሃገራዊ ድሕነትን ፀጥታን ሶማል ከም ዝተነግረትን እቲ መርበብ ሓበሬታ ብተወሳኺ ጠቂሱ። ኣብ ትግራይ ኣብ ዝካየድ ዘሎ ኩናት ከቢድ ስንክልና ዘጋጠሞም ዓሰርተታት ኣባላት ሰራዊት ኤርትራ ኣብ ደንጎሎ ይእለዩ ከም ዘለው ምንጭታት ኤረና ሓቢሮም። ብመሰረቶም ምንጭታት ዝለኣኽዎ ሓበሬታ ኣብ ትግራይ ተወጊኦም ኣብ ዝተፈላለየ ወታደራውን ሲቪላውን ሆስፒታላት ክእለዩ ዝፀንሑ ኣባላት ሰራዊት ዝበዝሑ ነናብ ዝነበርዎ ኣሃዱታት ክፋነው ከለው ከቢድ ስንክልና ዘጋጠሞም ድማ ብግዝያውነት ናብ ዝእለይሉ ከባቢ ደንጎሎ ከም ዝገዓዙ ኣገንዚቦም። ኣብ ደንጎሎ ዝርከብ ብሃንገራ ዝተሃንፀ ማዓስከር ሓንሳ ማእከል ስልጠና ሓይል ባሕሪ ካልእ እዋን ድማ ቤት ማእሰርቲ ፉሉያት ካድራትን ኣባላት ሰለያን ኮይኑ ከገልግል ፀኒሑ እዩ። ጸሓፊ ጉዳያት ኣሜሪካ አንቶኒ ብሊንከን ሰራዊት ኤርትራን ሚሊሻታት ኣምሓራን ካብ ትግራይ ክወፁ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ፀቕጢ ይገብር ከም ዘሎ እቲ ክፍሊ ኣብ ዘርግሖ ሓበሬታ ኣፍሊጡ። አንቶኒ ብሊንከን ብክልተ መጋቢት ምስ ቀዳማይ ሚኒስትር ኣብይ ኣሕመድ ብቴሌፎን ኣብ ዝገበሮ ዝርርብ ናብ ትግራይ ህፁፅ ሰብኣዊ ሓገዛት ክኣቱ ኣብ ርእሲ ምፅዋዕ ኣህጉራውያን ተዓዘብቲ ብዛዕባ እቲ ተፈፂሙ ዘሎ ከቢድ ምግሃዝ ሰብኣዊ መሰላት ከፃርዩ ፍቓድ ክወሃቦም ሓቲቱ። መንግስቲ ኢትዮጵያ ድሕነት ስደተኛታት ዝርከቦም ሰላማውያን ሰባት ምርግጋእ ቀዳምነት ክገብሮ ካብ ዘለዎ ምዃኑ ዘተሓሳሰበ ጸሓፊ ጉዳያት ወፃኢ ኣሜሪካ ተጻቦታት ብዝቐልጠፈ ከብቅዕን ሰራዊት ኤርትራን ሚሊሻታት ኣምሓራን ድማ ካብ ትግራይ ብዝቐልጠፈ ክወፁን ፀቂጡ ከም ዝተዘራረበሉ መግለፂ ተኽፍሊ ኣመልኪቱ። እቲ ጸሓፊ ኣብ መወዳእታ መንግስቲ ኢትዮጵያ ናፃን ተኣማንን ፀብጻብ ናይቲ ኣብ ትግራይ ተፈፂሙ ዘሎ ገበናትን ምግሃስ መሰላት ደቂ ሰብን ንምድላው ምስ ኣህጉራዊ ማሕበረሰብ ዓለም ክተሓባበር ፀዊዑ። ኣሜሪካ ኣብ ክልል ትግራይ ገበናት ኩናት ዝርከቦ ሓያሎ ምግሃስ ሰብኣዊ መሰላት ተፈፂሙ እዩ ዝብል ዘእምን መርትዖታት ከም ዘለያ ትጠቅስ። ኣብ ከተማ ፓሪስ ካብ ዝርከብ ስቱድዮና ዝዳሎ ኣብዚ ሰሙን እዚ ኣብ ኤርትራን ከባቢያን ዝተራእዩ ምዕባለታት ምስ ዝደስስ መደብ ኢኹም ዘለኹም ክቡራት ተኸታተልቲ።
ኣብ ሊብያ ከተማ ጥራብሎስ ኣብ ሕማቅ ኩነታት ወዲቖም ዝርከቡ ኣማይት ኤርትራውያን ሓተት ዕቑባ ናብ ውሕስ ሃገር ክሰጋገሩ ዝጠልብ ሰላማዊ ሰልፊ ካይዶም ልዕሊ 200 ዝተገመቱ ኤርትራውያን ብሓሙስ 4 መጋቢት ኣብ ከተማ ጥራብሎስ ጋርጊሽ ኣብ ዝተባሃለ ከባቢ ኣብ ዝርከብ ቀጽሪ ቤት ጽሕፈት ላዕለዋይ ኮሚሽን ስደተኛታት ሕቡራት ሃገራት ብምትእኻብ ኣብ ዘካየድዎ ሰልፊ እቲ ትካል መሰል ስደተኛታት ክሕልወሎም ጠሊቦም እቶም ኤርትራውያን መብዛሕትኦም ብሓይልታት መንግስትን ሚሊሻን ንሓያሎ ዓመታት ኣብ መዝርዕያታትን ድጓናታትን ተታሒዞም ዝጸንሑ ኮይኖም ብዘይ ዝኾነ ውሕስነት ብሃንደበት ናብ ጎደናታት ጠራብሎስ ዝተፈነው እዮም ብኻልእ ወገን ካብ ጅቡቲ ናብ የመን ሰግሩ ዝነበሩ ኣሳት 20 ስደተኛታት ኣብ ቀይሕ ባሕሪ ጥሒሎም ቆልዑን ደቂ ኣንስትዮን ዝርከብዎም መብዛሕትኦም ዜጋታት ኢትዮጵያ ዝኾኑ ኣሳት 200 ስደተኛታት ዝፀዓነት ጃልባ ኣብ ባሕሪ ሓደጋ ከንጸላልዋ ድሕሪ ምጅማሩ ኣሰጋገርቲ ደቂ ሰብ ነታ ልዕሊ ዓቕማ ጽዒና ዝነበረት ጃልባ ንምፍዃስ ነቶም 20 ናብ ባሕሪ ከም ዝደርበይዎም እዩ ጸብጻብ ኣህጉራዊ ትካል ስደተኛታት ዘመልክት ሱዳን ኣብ ሓደ መዓልቲ መራኸብ ኩናት ሩስያን ኣሜሪካን ኣንጊዳ ኣብ ህንዳዊ ውቅያኖስ ኣብ ልምምድ ዝቐነየት ኣድሚራል ግሪጎሮቪች ዝተሰሜት ናይ ሩስያ ናይ ኩናት መርከብ ነዳዲ ንምምላእን ኣባላታት ማዕረፍቲ ንምክያድን መልህቓ ብሶኒ 1 መጋቢት ኣብ ፖርት ሱዳን ኣውሪዳ እታ መርከብ ናብ ገማግም ባሕሪ ሱዳን ክትዓርፍ ዝወሰነትሉ ምኽንያት ኣካል ናይቲ ሩስያ ኣብ ፖርት ሱዳን ክተሃንጾ ዝዓለመት ወታደራዊ ማዓስከር ምዃኑ ሓይሊ ባሕሪ ሩስያ ጠቒሱ ሰራዊት ሱዳን ብወገኑ እታ መርከብ ናብ ሱዳን መምጻእ መርኣያ ናይቲ ኣብ መንጎ ሱዳንን ሩስያን እናዓበየ ዝመጽእ ዘሎ ዝምድና ምዃኑ ኣረዲዩ ሩስያ ኣብ ሱዳን እተሃንጾ ዘላ መደበር ሓይሊ ባሕሪ ኣብ ኣፍሪቃ ናይ መጀመርያ ክኸውን እዩ ብደረጃ ዓለም ድማ ምስቲ ኣብ ሶርያ ዘለዋ ማዓስከር ካልኣይ እዩ ኣብ ተመሳሳሊ ዕለት USS ዊንስተን ቸርችል ዝተሰሜት ሚሳይላት ዝዓጠቐት ናይ ኩናት መርከብ እውን ኣብ ሱዳን ኣዕሪፋ እያ ኣሜሪካ ንሱዳን ካብ መዝገብ ሽበራ ዝምውላ ሃገራት ድሕሪ ምስራዛ ናብታ ሃገር ወታደራዊ ልኡኻት ክትሰድድ እኳ እንተጸንሐት ናይ ኩናት መርከባ ኣብ ገማግም ባሕሪ ሱዳን መልህቓ ከተውረድ ግና ንመጀመርያ እዩ ኣቐዲሙ ናብ ጉዕዞ እንዳሃሳስን እትነጥፍ መርከብ ኣሜሪካ ኣብ 24 ለካቲት ኣብ ገማግም ባሕሪ ሱዳን ተጸጊዓ እያ ሱዳንን ግብፅን ተወሳኺ ወታደራዊ ስምምዓት ከም ዝኸተማ ማዕከናት ዜና ክልቲአን ሃገራት ኣፍሊጠን ተቕላሊ ሓለቓ ስታፍ ሰራዊት ጀነራል መሐመድ ፋሪድ ዝመርሖ ላዕለዋይ ወታደራዊ ልኡኽ ግብፂ ብ2 መጋቢት ናብ ካርቱም ኣብ ዘካየዶ ወግዓዊ ናይ ስራሕ ምብጻሕ ምስ ሱዳናዊ መዘኑ ጀነራል መሐመድ ዑትማን አልሑሴን ብምርኻብ እዩ ነቲ ስምምዕ ከቲምዎ ሱዳንን ግብፅን ዝኸተሞ ወታደራዊ ስምምዓት ብዝርዝር እኳ እንተዘይተገልጸ ኣብ ወታደራውን ጸጥታውን መዳይ ብሓባር ክሰርሓ ዘኽእለን ምዃኑ ተመልኪቱ ንሃገራዊ ድሕነትን ናብ ሓደጋ ዘወቱ ዝኾነ ተጻብኦ ክልቲአን ሃገራት ብሓባር ክምክተዎም ምዃነን ጀነራል ፋሪድ ድሕሪ እቲ ስምምዕ ገሊጹ ጀነራል አልሑሴን ብወገኑ ክልቲአን ሃገራት ኣብ ወታደራዊ መዳይ ተመክሮ ክለዋወጣ ምዃነን ብምጥቃስ ግብፂ ኣብ ዝፈታነ እዋን ኣብ ጎኒ ሱዳን ደው ምባል ኣመስጊኑ እዚ ከምዚ ኢሉ እንከሎ ብሚኒስትር ጉዳያት ወጻኢ ሱዳን ዝምራሕ ላዕለዋይ ልኡኽ መንግስቲ ሱዳን ናብ ግብፂ ወግዓዊ ናይ ስራሕ ምብጻሕ ይፍጽም ኣሎ ዕላማ ዑደት ልኡኽ ሱዳን ናብ ግብፂ ክልቲአን ሃገራት ኣብ ጉዳይቲ ኢትዮጵያ ትወስዶ ዘላ በይናዊ ስጉምቲ ምምላእ ዲጋ ተሃድሶ ብዝምልከት ሓበራዊ መርገፂ ንምሓዝ ዝዓለመ ምዃኑ ይግለጽ ኣብ ወደብ ዓሰብ ካብ ዝነበራ ማዓስከር ትስሕብ ከም ዘላ ትግለጽ ሕቡራት ኢማራት ዓረብ ተወሰኽቲ ወታደራውያን መኮንናት ናብ ደሴት ሰኮትራ ናይ የመን ተዋፍር ምህላዋ ተፈሊጡ ሕቡራት ኢማራት ዓረብ ኣቐዲማ ናብ ምልሻታት ዝቐንዐ ተተኮስን ካልእ ሓገዝን ዝፀዓነት መርከብ ናብታ ደሴት ከም ዘጸግዐት ብትዊተር ዝገለጸ ሚኒስትር ዜና የመን ሙኽታር ኣራቢ ወታደራውያን መኮንናታት ተዋፍር ከም ዘላ ኣረጋጊጹ ኢማራት ናብታ ንህንዳዊ ውቅያኖስን ቀይሕ ባሕርን እተራኽብ ስትራቴጂያዊት ደሴት ሰኮትራ ናይ የመን ኣጽዋርን ወታደራውያን መኮንናትን ተዋፍር ዘላ ኣብታ ደሴት ወጥሪ እናዓረገብ ዝመጻሉ ዘሎ እዋን ምዃኑ እቲ ሚኒስትር ኣገንዚቡ ይኹን እምበር እቲ ይዓርግ ኣሎ ዝበሎ ወጥሪ ኣየነፅሮን ብሕቡራት ኢማራት ዓረብ ዝድገፉን ኣብ ኤርትራ ከም ዝሰልጠኑን ዝንገረሎም ሚሊሻታት ደቡብ የመን ንዓደንን ደሴታት ሰኮትራን ዘጠቓለለ ርእሰ ምምሕዳር ኣዊጆም ምንባሮም ይዝከር እንተኾነ ኣብ ሪያድ ኣብ ስደት ዝርከብ መንግስቲ የመን ብመንጎኝነት ስዑድ ዓረብ ምሶም ሚሊሻታት ናይ ልፍንቲ መንግስቲ ከቕውም ብምስምምዑ ንየመን ናብ ክልተ ካብ ምግምማዕ ከድሕን ከም ዝኽኣለ ተንተንቲ ይገልጹ
يغون امبر كتما صنعاء تركبو زبزح كفال يمن تقصاصيرو زركب حوتي زيبلو سمع اب يمن سلام كرغاغ كم زيكل اتم تنتن تيردو سعود عربن حورات اماراتن كاب 2015 حيزن انصار يمن زغفتو كينات سلاماو حزبي كاب مهلقن ممزوالن حليفو زمصو وتهدراوي يخون بوليتيكاو لوطي ايتراين اب تግራይ مزتفلاليا اهغراوያን ሚድያታትን ከም ጋዜጠኛታትን ተርጎምትን ኮይኖም ክሰርሑ ዝጸንሑ ብውሕዱ 4 ሰባት ከም ዝተኣስሩ ኮሚቴ ምጥባቅ ጋዜጠኛታት ገሊጹ እቲ ኣብ ኣሜሪካ ዝመደበሩ አህጉራው ትካል ብሓደ መጋቢት ኣብ ዘርግሑ መግለጺ ምእሳር ዞም ጋዜጠኛታትን ተርጎምትን ቅኑዕ ሓበሬታ ንኸይወፅእ ፍርሒ ንምዝራእ ዝዓለመ ክብል ወቂሱ ገለ ካብቶም ተኣሲሮም ዘለዉ ጋዜጠኛታትን ተርጎምትን ጋዜጠኛ ቢቢሲ ትግርኛ ግርማይ ገብሩ ተርጎምቲ አገልግሎት ዜና ፈረንሳ ፋይናንሻል ታይምስን ካልእ ሚድያታትን ዝኾነ ፍጹም ብርሃነ ኣሉላ ኣኽሊሉን ታምራት የማነን ዝጠቐሰት ትካል ብህፁፅ ክፍትሑ ፀዊዑ ጋዜጠኛ ግርማይ ገብሩ ድሕሪ ናይ ሒደት መዓልታት ማእሰርቲ ብዘይ ዝኾነ ክሲ ከም ዝተፈትሐ ተሓቢሩ ኣሎ ሰራዊት ኤርትራን ኢትዮጵያን ናብ ትግራይ ገበናት ኩናት ፈጺሞም ክኾኑ ከም ዝኽእሉ ምጽራይ ክግበር ኣብ ዝሕተተሉ ዘሎ እዋን መንግስቲ ኢትዮጵያ ንማዕከናት ዜና ዓለም ጸብጻብ ከቕርባ ናብቲ ክልል ከኣትዋ ምዃነን እኳ እንተፈቐደ ሓበሬታ ክህቡ ኣብ ልዕሊ ዝኽእሉ ትግራዎት ግና ጸቕጥን ምፍራህን የካይድ ከም ዘሎ እዩ ዝግለጽ ክቡራት ተኸታተልቲ ንሎሚ ዘዳለናዮ ትሕዝቶታትና ኣብዚ ተዛዚሙ ኣሎ نزن كالن تحسدات نمكتتال اب www.erena.org كمون ناي موبايل اب موبايلكم بمورال كتكتاتلو تقلون بتوساقي اب ناي يوتيوب channelنا ناي سوم مولو واناو تحسو نمكتتال سابسكرايب لايك مسكالوتون بمكفال سدرابيت إيرنا كتكونو كمتقلو بتحتنا نحبر كسافة سامي مسانا بمصنحكم عزوز مسكانا ينغربكو زفانوكم بينيام سموني سلام كنا